ንሰምዖ የለን ኣሕዋት፣ እንታይ ኢና ንሰምዕ ዘለና? ሊቀ ጳጳስ ፈተነ ቅትለት ተገይሩሎም እናተባህለ እዩ። ለይቲ 7 ሰዓት ደቂሰ እናሃለኹ ሰለስተ ሰባት መፂኦም ናይ ቅትለት ፈተና ክፍፅሙለይ ሞኪሮም እዮም። ካሊእ ድማ ዲቆ ዝሃቦ ንእሽተይ ምኽሪ እውን ኣሎ፣ ንሱ እውን ክንሪኦ ኢና። ዲቆ ይብል ሓደ ከዓ ዲያቆን፣ ዲያቆን ከዓ ተሪፊ ዲቆ ይብሎ ኣለኻ ዲኻ ደኣ። ከምኡ ድማ ሰልጠነ ግርማይ ድማ ኣብ ሰልጠነ ትብል ተኸታታሊት ፊልም ቅሬትኡ እናቕረበ እዩ። ሳላና ክንድዚ ዝኣክል ቪወርስ ረኺብኩም ተንኪው ክትብሉና ጽቡቕ እዩ፣ ይግባኣና እዩ። እዚ ጥራይ ኣይኮነን ኣሕዋት፣ መዓዝ እዚ ጥራይ ኣብ መንጎ ፌሚኒስትን ኣወዳትን ዘሎ ክትዕ ከዓ እናኸረረ ይርከብ። ካብ ደይ ትፈትዮ ክትወልዲ፣ ቆልዓ ክትወልድ ከለኻ ካብ ፍቕሪ እዩ ክኸውን ዝግብኦ። ማሙቕ ዝኾነ ሓዳር ምገበረት እምበር፣ እዚኣ ዶ ሕጂ ግዜ ኣብ ቲክቶክ መጥፈአቶ? ኣነሲ 100 ሚእታዊ ዝድግፎ ከምዚ ኢሉ ነወዳት ዝጣበቕ ሰብ ምምፅኡ እዩ። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎማዓንቲ እውን ከምዚ ናይ ልሙድ ሓደ ክልተ እናበልና ምድላውና ጀሚርናዮ ኣለና። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ክተበረታትዑኒ ይላበወኩም። ሕዚ ቅድሚ ናብ ምድላውና ምስሽጋረይ ግን ኣብ ትግራይ ሕዚ እውን ተመዛበልቲ ምዕራብ ትግራይ ኣብ መቐለ መበል ካልኣይ መዓልቲ ሰላማዊ ሰልፊ እዮም እናቐፀሉ እዮም ዝርከቡ እሞ ናቱ ዝምልከት ቪድዮ ንእሽተይ ንርኣ እሞ ተመሊሰ ናብ ምድላውና ክወስደኩም እየ። ጀኖሳይድ ያክል፣ ያክል፣ ያክል። ሰላሕታ፣ ሰላሕታ፣ ንጸንት ኣለና፣ ንጸንት ኣለና፣ ንጸንት ኣለና። ሞት፣ ሞት፣ ጥሜት፣ ቁሪ፣ ኣብ ጭቃ ምንባር። ንሕና ምዕራብ ትግራይ፣ ምዕራብ ትግራይ፣ ምዕራብ ትግራይ ኣብ ቀረባ እዋን ብምባል፣ ብምባል፣ ብመብጽዓታት፣ ብተስፋታት ኣይንነብርን፣ ኣይንነብርን፣ ኣይንነብርን። ያክል፣ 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 ያክል። ካብ ንምዕራብ፣ ካብ ናብ ንስኻትኩም ኮይነ ምጭዋተይ ደስ ኢሉኒ፣ ንስኻትኩም ኮይነ ምዝላለይ እሞ ንዓኹም ክሕጉስ እየ። ባይ ዘ ወይ ንስኻትኩም ተጫዊተ እምበር ውሽጠይ ካሊእ እዩ። ደመና ይነጽር። ፈልጥ ኢና። ቀሊል ክብል ሃበለይ። ኣሕዋት፣ እሞ ከም ዝረኣኹሞም፣ እዞም ዝረኣኹሞም ተመዛበልቲ ምዕራብ ትግራይ ኣብ መቐለ መበል ካልኣይ መዓልቲ ዝሓዘ ተቃውሞ ሰልፊ እንተካይዱ ከለዉ እዩ። መቸም ሰማዒ ዝሰኣኑ ተፈናቐልቲ ምዕራብ ትግራይ ሕዚ እውን ከም ትርእይዎም ዘለኹም ኣብ ጎደናታት መቐለ ወፂኦም መበል ካልኣይ መዓልቶም ሒዞም ኣለዉ ይርከቡ ማለት እዩ። እሞ ንሕና ኩላትና እውን በዝኸኣልናዮ ዓቕምና ይኣክል ኢልና እዚ ድምፆም ክነጋውሕ ምኽኣልና ሓደ ኣበርክቶ እዩ እሞ ኩላትና ብዝኸኣልናዮ ሼር እናገበርና ድምፂ ይኣክል ክነስምዕ ንኩላ ዓለም ኣብ ኩሉ ኩርናዓት ዓለም ዘለኹም ተጋሩን ፈተውቲ ተጋሩን ድማ እዚ ነገር እዚ ዋኒንኩም ጌርኩም ክትሕግዙና ከምኡ ድማ ድምፂ ከተስምዑልና ብትሕትና ንሓትት ማለት እዩ። እሞ እምበኣር ክቡራት ተኸታተልተይ፣ ሕዚ ብዛዕባ ናይ ተፈናቐልቲ ተመዛበልቲ ናይ ምዕራብ ትግራይ እዚ ካብ በልኩ፣ ሕዚ ናብ ስሩዕ ምድላውና ክሕልፈኩም እሞ እቲ ብጣዕሚ ዘገርምን ዘደንግፅን ምድላው ኣሎ። ናይ መጀመርያ ማለት እዩ፣ ሓደ ሊቀ ጳጳስ ፈተነ ቅትለት ተገይሩሎም እናተባህለ እዩ። እስኪ ንሱ ንስማዓዮ እሞ ተመሊስና ክንራኸብ። 6 ናብ 7 መዓልቲ ዝበፅሐ ልዕሊ ሰራሕተኛና ናይ መንበረ ሰላማ ሰራሕተኛ ዝኾኑ ሊቀ ትጉሃን ብርሃኑ ኣማረ ለይቲ 7 ሰዓት ገደማ እሶም ከም ዝበልዎ ማለት እዩ። ለይቲ 7 ሰዓት ደቂሰ እናሃለኹ ሰለስተ ሰባት መፂኦም ናይ ቅትለት ፈተና ክፍፅሙለይ ሞኪሮም እዮም። ምንም እኳ እግዚኣብሔር እንተውፀኒ፣ እቶም መፃፃ እንነበረ ግን ናይ ሓደጋ ናይ ቅትለት እዩ። ብኻራም ይኹን ብእምንም ይኹን እዮም ወቒዖምኒ እዮም ኢሎም። እዚ ድርጅት እዚ ንሕና ከም ናትና እምነት እዞም ሰብ እዚኦም ናይ መንበረ ሰላማ ልኡኽ እዮም፣ ሰራሕተኛ እዮም። እዚ ድርጅት እዚ ግን ኣብ ልዕሊ መንበርና ኣብዚ ዝቋቋም ዘሎ ሓድሽ መንበር ኣብ ልዕሊ ኣቦታት ሊቃነ ጳጳሳት ትግራይ ዝተፈጸመ እዩ ኢልና ኢና ንኣምን። ምኽንያቱ፣ ሓደ ውላድ ትውቃዕ ተሎ ነቶም ወለዲ ምቃዕ ማለት እዩ። እንኳዕ ደኣ እዞም ሓውና ንሞት ዘይምተዳረጉ እምበር፣ እዚ ድርጅት እዚ ኣብ ልዕሊ መንበርና፣ ኣብ ልዕሌና እዩ ተፈጺሙ ዘሎ። ኣሕዋት፣ እሞ ከም ዝሰማዕኩሞ ማለት እዩ፣ ንኽትገልጾ ንኽትዛረቦ እውን ብጣዕሚ ዝዝግንን ብጣዕሚ ዝሰቕጥጥ፣ በቃ መሰከፊ፣ ልዕሊ ኩሉ መሰከፊ ዝኾነ ድርጊት ፍጻመ እዩ ተፈጺሙ ዘሎ ማለት እዩ። ከም ዝሰማዕኩሞ እቶም ናይ መንበረ ሰላማ ልኡኽ ዝኾኑ ኣቦና ፈተነ ቅትለት ብኻራን ብእምንን እዩ ተኻይድለይ ኢሎም ዘለዉ። ከምቲ ዝሰማዕኩሞ ከዓ መንበረ ሰላማ ናይ ትግራይ መግለፂ ኣውፂኡሉ ኣሎ ማለት እዩ። ኣነ ኣብዚ ሰዓት እዚ ዝገርመኒ ዘሎ ሲ ተጋሩ ባዕልና ንባዕልና ክንድዚ ምጭኽኻና እሞ ከዓ ካብቲ ሕማቕ ግዜ ዝወፃና ሕዚ እውን ኣብቲ ሕማቕ ግዜ ዘለና ዘይንመስል ብጣዕሚ ነንባዕልና ክንድዚ ዝኣክል ዝተጨኻኸና ሲ መን ደኣ እዩ እሞ ደኣ ክርህርሀልና ዝኽእል? ካብ ምንታይ ኩርና ዓለም ዝመፀ ሰብ እዩ ንዓና ሽግርና ተረዲኡ መን እዩ ክፈትሐልና ዝኽእል? ባዕልና ንባዕልና ክንረዳእ ተዘይኽኢልና ሲ ኣሕዋት መን እዩ እስኪ መን እዩ ክሓዝነልና ዝኽእል ኣብ ሰዓት እዚ? ኣብ ሰዓት እዚ ተጋሩ ከምዚ ንኾነሉ ሰዓት ድዩ ኮይኑ? ዝኾነ ኮይኑ ፈጣሪ ኣይፈለያ ደኣ ትግራይ እምበር ካብቶም መራሕትና ንብሎም ካብቲ ህዝቢ ካብቲ ብዙሕ ዓይነት ካብቲ ለዋህ ህዝቢ ዝወፀ ሓደ ሓደ ሰይጣን ዝኾነ ኣተሓሳስባ ዘለዎም ሰባት እውን ስለ ዘይሰኣኑ ማለት እዩ። እስኪ ደሓን ካብዚ ነገር እዚ ንእሸይ ክወፅእ፣ ምክንያቱ ስምዒታዊ እውን ስለ ዝገብር እቲ ነገር ማለት እዩ። ዲቁ ዝበሎ ሓደ ንእሸይ ምኽሪ ኣሎ፣ እስኪ ናብኡ ከሕልፈኩም። ዲቆ ይብል ሓደ ከዓ ዲያቆን፣ ዲያቆን ከዓ ተርፊ ዲቆ ይብሎ። ኣለኻ ዲኻ ደኣ ኣብ ቤተ ክርስቲያን ኮይ እንኪ መጨረሽታ ይብሎ። ሓደ በዓል ዝሕረቆ ፍንጩ። እዚ እንታይ ኮይኑሉ ማለት ጆን መርሴን ዝበሃል ኣሎ። ተገላመጠ ክስትርገም ኣሎ። ዲያቆን ተኮይኑ ትምህርቲ ትምህርቲ ግጥም ኣቢሉ ክስዕማ ደስ ይብሎ በቃ። ኣታ ምሸተ ጓል ኣንስተይቲ ክትንክፍ ኣይፍቀደካን። ግጥም ኣቢሉ ሒዙ ከይሰድኒ ክሰድክ ዲያቆን እየ ኢላ ስኻ ኣፈላሊካ ትለሓስ ገይሩ። እንታይ ዝበሎ ዳምስ ንክዳምሰት እዩ። ትምህርቲ ሰንበት ተኮይኑ ከዓ ንዝምር። ድሩዝ ዝኾነ ትውልዲ እዚ እንታይ ትውልዲ ኣለዎ ኢልኩምዎ? ኣሕዋት፣ እዚ ድሩዝ ዝኾነ ትውልዲ እዚ ሲ እንታይ ትውልዲ ኣለዎ ኢኹም፣ እንታይ ኢልኩም ኢኹም ይብለና ኣሎ ዲቁ ሓውና ማለት እዩ። ከም ዝሰማዕኩሞ ኣቱም ናብ ቤተክርስትያን ትኸዱ ዲያቆናት ዲቁ ኣይትበሉ፣ ዲያቆን እዩ ዝበሃል ይብለና ኣሎ። ከምኡ ድማ ንደቂ ኣንስትዮ ሓቂፍኩም ከምዚ ኣይትጠማጠሙ፣ ከምኡ ሲ ኣይፍቀድን እዩ ዝብለና ዘሎ። ኣንቱም ናይ ሰንበት ትምህርቲ ቤት እውን ከምኡ ልክዕ ማለት እዩ። መቸም ዲቁ ባዕሉ ሰሚዕኩሞ ኢኹም ካብ ኣንደበቱ። ኣነ እንታይ ካሊእ ክውስኽ ኣይኽእልን። ደሓን እስኪ ንቐፅል። ጻዕዳ ካብ ገዛ ንስራሕ ክኸይድ ከሎን ሓበሻ ካብ ገዛ ንስራሕ ክኸይድ ከሎ፣ ክልቲኦም ሰብ ሓዳር ማለት እዩ። እቲ ጻዕዳ ካብ ገዛ ክብገስ ከሎ፣ እታ ሰበይቲ ብውሽጢ ኮይና እንታይ ትብሎ? "Babe, I going, take care, I love you so much, bye" ገሊኣ ትብሎ። ሃፒ ኮይኑ እዩ ዝኸይድ። ሕጉሽ ዓርኪ ክወፅእ ከሎ ብውሽጢ ኮይና፣ "ትኸይድ ኣለኻ? ጓሓፍ ኣብኡ ኣለካ፣ ኣብኡ ከለኻ ተማልያ ኣብታ ኣፍ ደገ። ሎሚ እያ ክትመፅእ እታ ናይ ጓሓፍ" ትብሎ። ጓሓፊን ሽንፎፎ እናበለ ገለ ገለ ኸይድ። ስራሕ ቅድሚ ምእታዎም እታ ጻዕዳ ትድውለሉ ነቲ ሰብኣያ። በርከ ናፍቖት ኣሎ ገለ ሓደ ይጠባየና። ድውል ተብለሉ ጻዕዳ ቅበላ። "Are you alright, babe?" ገለ ትብሎ። "Yes" ገለ ገለ ብላ። "Oh, I miss you so much, I can't wait" ገለ ገለ ትብሎ። በቃ ስንእኒ እያ ትብል። ጻዕዳ ሃፒ ኮይኑ ኣቱ ንውሽጢ። ሕጉሽ ዓርከይ ቅድሚ ስራሕ ምእታው ትድውለሉ። ስማዕ እንዶ፣ እቲ ብቐዳማይ ካብ ሊድል ደምፀነ እንቃቑሖ ብቐዳም ኣበይ ድና ጌርና ኣበይ ናይ ኮሜዲኖ ኣሎ? ብጃፓን እንታይ ማለት እዩ? ክትመፅእ ከለኻ እንቃቑሖ ተማላእ ተወዲኡ ኣሎ ማለት እዩ። ዳይሬክት ኣይትነግረካን እያ። ኢንዳይሬክት። ዓርኪ ኣብቲ ስራሕ እንዳበለ እንቃቑሖ ተወዲኡ ኢላትኒ፣ ሽጉርቲ ከ ነይሩ ድዩ? ኮሚደረ ካብ ሊድል ምሽ? ሊድል ሓይሽ። እስከ ኣልዲ እቲ ርእሱ ውስጣ ይድሓስ በቃ ሮቴት ኢሉ ግድል ብዛዕባ ስቤዛ ገለ። ካብ ስራሕ ገዛ ምስ ኣተው ጻዕዳ እቱ ምስ በለ ገዛ ክትቅበሎ ከላ ሰበይቱ፣ "Surprise, we going holiday next week" ገለ ትብሎ። ወይ ገለ ኢላ ስኳ ጻዕዳ "Italy, I already buy a ticket" ገለ ገለ ኢላ በቃ ትኬት ገዚአ ኣለኹ ገለ ትብሎ። ሓቂፉ ስዕዋ ናብ ሳሎን ሒዝዋ ይነጥር ገለ ገለ። ሕቡሽ ከዓ ዓርከይ ኣቱ ድቕድቕ ምስ በለ ገዛ ኣታ ታሞኻሲ ብቐዳይ ስደና ኣላ ሚትስ ተቐቢላቶን ኣይተቐበለቶን ክብል ደው ኢለላሲ ኣች ነዛ 100 ከዓ ኮለል ተቡና ኣይትብለኒ ሓቃ ጸጊባ። እታ ሓደ ወዳ ካብ ሽወደን፣ እታ ሓንቲ ጓላ ካብ ጀርመን። ንሕና ከመይ ኢልና ንሰደላ ኣለና እዚ ይፈለጠት ዘላ ጸጊባ እኮ እያ። ስራሕ ክኸይድ ከሎ ጓሓፍ ተማልኣዮ፣ ስራሕ ክምለስ ከሎ እንቃቑሖ ተማላእ፣ ገዛ ምስ ኣተወ ብዛዕባ ሓዋላ። ወጣ ይበሃል እዚ ሕጂ። ካብ ደይ ትፈትዮ ክትወልዲ፣ ቆልዓ ክትወልድ ከለኻ ካብ ፍቕሪ እዩ ክኸውን ዝግብኦ። ኣትሊስት ግደፍዮ እሞ ትፍቕሮ እሞ ትረፍ፣ ትፍቕሮ እሞ ትረፍ ሓነይ እስከ ንበሎ። ኣትሊስት ሲ በቲ ዝገበርክዮ፣ በቲ ዝወሰንክዮ ውሳኔስ ሕጉስቲ ክትኮን ኣለኪ። ስድራኺ ኣብ ጽቡቕ ዝነብሩ ድዮም? ንስድራኺ ክኾነልኪ ዝኽእል ድዩ? ኣትሊስት ንዓኺ ክኾነልኪ፣ ኣትሊስት ጎንኺ ክድቅሰልኪ ክዓርፈልኪ ክኽእል ኣለዎ። ቴንኪ መዓረይ። ተደይኮነ ጅቡኡ ባኮ ወላ ሓንቲ ነገር ዘይብሉ ንስኺ ንኢሮጳ ንኽትመጺ ዋታ ሓፍተይ መዓረይ ኣብቲ ኣፍሪቃ ኮንኪ ስለ ማርያም ኢልኪ ገለ ኮርስ ወሲድኪ ተማሂርኪ ባዕልኺ ንነብስኺ ንበሪ። ሓደ ከማኺ ኣገልግሎት ድዩ ወተሃደር ድዩ ምሳኺ ዘሎ ተፍቅርዮ ልብኺ ዝመልኣልኪ ምስኡ ንበሪ ዝሓፍተይ መዓረይ። ማሙቕ ዝኾነ ሓዳር ምገበረት እምበር እዚኣ ዶ ሕጂ ግዜ ኣብ ቲክቶክ መጥፈአቶ? ጻዕዱ ግን they brainwash them። ገንዘብ ልዕሊ ውላድ ምዃኑ፣ ላይፍ ስታይል ልዕሊ ሓዳር ምዃኑ እዩ እሚኖምን። እዛ ሰብ እዚኣ ኬድኩም ተተሓትዋ ነርኩም፣ ኣበይ ኣጥፊእክዮ ዝሓለፈ 15 ዓመት ትብልዋ፣ she will have no idea። ሓደ ወዲ ዓርኪ ሒዘ ድሓረ ገዲፍዮ፣ ካልኣይ ዓርኪ ሒዘ 2 ዓመት ጌርና ገዲፍዮ፣ ምስ መሓዛይ ናብ ክለብ ከድና፣ ኣብ ኢንስታግራም ስእሊ ትየገር። It's not like ከም ኢላን ማስክ ናብ ሮኬት ሰዳላ ናብ ማርስ ወይ ዝኾነ ሳይንቲስት ክትከውን ወይ ዝኾነ ነገር ክትገብር። She just wasted. She will have no idea. So ሕጂ እቲ ዝዓበየ ጸገም ከኣ እቲኦም ጥዑያት ኣወዳት ዝሓትዋ ዝነበሩ፣ ንሓዳር ናብራ ዝሓትዋ ዝነበሩ ወዳት ዳርጋ ብምሉኦም ተመርዕዮም እዮም። ኦራይት፣ ሓዳር ገይሮም። እቲኦም ዝተረፉ ከኣ ኣብ ነብሶም ሰሪሖም ገንዘብ ኣኪቦም፣ እቲኦም ዝመሃሩ ተማሂሮም፣ ሕጂ ንዓ ኣይደልይዋን እዮም፣ because she already expire። ሕጂ ናብታ ጓል 20-30 ዓመት እዮም ዝኸዱ። እንታይ ኣለካ ርእይቶ ትብሉ ዘለኹም ማለት እዩ። ንዓይ 100 ሚእታዊ ዝድግፎ ከም በቃ ኣነሲ 100 ሚእታዊ ዝድግፎ ከምዚ ኢሉ ነወዳት ዝጣበቕ ሰብ ምምፅኡ እዩ። እዚ ዓመታት ሙሉእ ኣዋልድ ጥራይ እየን ነዋልድ መፂአን ዝካትዓ ነይረን። ኣዋልድ ጥራይ እየን። ክንደይ ደቂ ኣንስትዮ ኣሽማት ከይንጠቅስ ማለት እዩ። ሓሙሽተ ሽዱሽተ ደቂ ኣንስትዮ ኣብዚ ማስ ሜድያ ፍሉጣት ኩሉ ግዜ ኣንጻር ወዲ፣ ኣንጻር ወዲ ዘናእሳ። ብዙሓት ደቂ ኣንስትዮ ንዕአን ሰሚዐን ሓዳረን ዝብትና። ብዙሓት ደቂ ኣንስትዮ ንዕአን ሰሚዐን ንሓበሻ ዝንዕቃ። ብብዙሕ በቃ ምስ ናብ ወዲ ካልእ ሃገር ኪዲ፣ እዞም ኣወዳት ሓበሻ ከምዚ ኢሎም ኣይቅየሩን እዮም፣ እዞም ኣወዳት እዚኦም ከምዚኦም። በቃ ንኣወዳት ሲ ኣብዚ ዓመታት ምሉእስ ክንደይ ደቂ ኣንስትዮ መፂአን ማለት እዩ። ስለዚ ንዓይ ሓደ ሰብ ነወዳት ክጣበቕ ዝኽእል፣ ብወዳት ክዛረብ ዝኽእል ምምፅኡ ንዓይ ደስ ይብለኒ። ሰለስተ ጀምሪ። ሓደ ኸ? ቦታኹም ሓዙ። ሓንቲ ስዒታ። ቦታ ክሕዛ ሕጂ? እወ፣ ቦታ ክዓጢኑ። እዚ ኢና ዝበልና። ዲና? ኣብ ሓደ ጣውላ ኮንካ ኣትዋ ነይሩ ባዕሉ። ባዕሉ ኣትዋ ነይሩ። ባዕላ ተመሊሳ መጻቶ። ተማም ጀራ፣ ንዓኺ ርኸባ። ኣታ ሽሮ ዝፈጠርካ ሰብ ማለት እዩ። እስኻሲ ዓተር ማለት እዩ። ዓተርሲ ተቆልያ፣ ተጸጽያ፣ ተጣሒና ሽሮ ከም ትኾንስ መን እዩ ነጊርካ ዶ? ካበይ እዩ መጺኡ እዚ ሓሳብ ደይ? ሽሮ ኢልናስ ንፈጥር። ሓሸ ኩሞቼ ኢና ኮይና ሽሮ ግዛዕ ኢና ንፈጥር። ፈረንጂ ካልእ ካልእ ይፈጥር፣ ሕና ግን ሽሮ ምናምን ገለ በቃ ገለታት ኢና ብራዘር። ሽሮሲ እንታይ ስራሕ ሲንኻ ኢኻ? እንታይ ሕማቕ መዓልቲ ውዒልካ እዩ ወደይ? እስኻሲ ዓተርሲ ቆሊኻ፣ ጥሒንኻ፣ ሽሮ ልገበርካያ። ካፓ ሓፍተይ፣ ዳኒ ኣበይ ኣሎ? ተገዲስኪ መልስለይ። ናይ ሓንቲ ሰብ ወኪለ እየ እዛ ሕቶ ኣምፂኤልኩም ዘለኹ፣ ማለት ናይ መብዛሕትኹም ሕቶ ልዕሊ 100ን ገለን ሕቶ እዛ ሕቶ እዚኣ ስለ ዝነበረት፣ ናይ ኩላትኩም ወኪለ እየ ናይ ሳሮን ሕቶ ኣምፂኤያ። ዳኒ ኣብዚ ሰዓት እዚ ኣብ ኣዲስ ኣበባ የለን። ድሕሪ እቲ ናይ ምእሳር ግዜ ንኤርትራ ከም ዝተመልሰ እየ ዝፈልጥ። ክሳብ እዛ ሰዓት እዚኣ ኸዓ ዝኾነ ደሃይ የብለይን። እቲ ንዓይ ከቢድ ዝገብሮ ነገር ከኣ ክሳብ ሕጂ ዋላ ሓንቲ ደሃይ ዘይምህላው እዩ። ሓሙሽተ ነገራት ከመይ ጌርካ ንመኪና ዝምህረካ ንመምህርካ ሕርር ተብሎ ከምዛ ዝሕረካ። ቀዳመይቲ፣ ክትከይድ ከለኻ ኣብ ምኻድካ ፈስ ዕጥን ኣቢልካዮ ትወፅእ ቅድሚ ምኻድካ። ካልኣይቲ፣ ነቲ ማዕፆ ክትወፅእ ከለኻ ገም ተብሎ። ሳልሰይቲ፣ ኣብ ግዜ እንዳተምሃርካ ከለኻ ነቲ ፍሬኖ ሕዝ ግድፍ፣ ሕዝ ግድፍ ከምዛ ዘይፈለጥካ ተማሃራይ እዩ ኢሉ እዩ ዝሓርቕ እንድሓር። ግን ጋዙ ውድእ ከም ዝብላ ልዕሊ እተን ዝኸፍለካ ከም ዘውፅእ ትገብሮ። ብኡንስ ናይ መወዳእታ ክበኩ ማለት እዩ። ሓሊፍካ መኪና፣ ሓሊፍካ ከሎ መኪና ከብጽሓካ እዩ፣ ምሽ ናብ ገዛ መኪና ፈቲንካ ሓሊፍካ ክትከይድ ከለኻ በቃ ከም ምሻሎ eenrichtingsweg ዝበሃል ኣብኡ ስኳዕ ኣቢልካያ ትወጽእ። እዚኤን ክጠቕማኹም እየን። ሕርር ኣብልዎም። ከምዛ ሕርር ሕርር ኣቢልኒ ኣሎ ንዓይ ምክረይ። ንዓይ ብዙሕ ጥርዓን ይመጸኒ ኣሎ ካብ ኣወዳት። ንሱ ኸኣ እንታይ እየን እዘን ኣዋልድ ክንዲ ገለ ዝኸውን ቦርሳ፣ ክንዲ ገለ ዝኸውን ቦርሳ ካብ ቁመተን ንላዕሊ ተሰኪመን ይመጻ። ግን ከኣ ቅርሺ ዘይከፍላሉ ከነስትየን ምስ ከድና ገለ ይብሉ ኣለዉ። ሕጂ ኣነ ኸኣ እዚኣ ኣብል ኣቢለ ማለት እዩ። ብዙሕ እዛ 50-50፣ 50-50 ኣይትፈትይዋን እንዲኹም? ኣብ ገንዘብ በጺኻ ግን ፈትዮማ፣ ፈትዮማ። ሕጂ ኣነ ጽብቕቲ ምኽሪ ኣላትኒ። ከመይ ጌርክን ከምኣ ትገብራ? ሻሂ እንድሕሪ ቆጺሮምኽን፣ ፈለማ፣ ኣይ፣ ደሓን ባዕለይ ክኸፍሎ ገለ ኢሎም ኣየኽፍሉኽን እንድዮም። ግን ከመይ ጌርክን ተኽፍሎም? ፈሊጦም እዮም። ሽዑ ደስ ደስ ዝብሎም ክኸፍሉ እምበር፣ ምስ ከዱ፣ ወይ ሕቖይ፣ ወይ 80 ቅርሸይ፣ ወይ 90 ቅርሸይ ገለ እዮም ዝብሉ። ሕጂ እንታይ ትገብሪ መስለኪ? እንታይ ንገብር? ኣነ እኳ ኣይተግብራን እየ፣ ስራሕ ስኢነ ንዓኽን እያ። ተትገብራ እንዳ ሻሂ ምስ ከድክን፣ በሊዕኩም ገለ ሓይል ምስ ገበርኩም ገለ ብኡ፣ ካብኡ ናብቲ ሸቓ ክኸይድ እየ ገለ ትብልዮም ሸ፣ ካብኡ ምስ ከድኪ፣ ክፍል ኣቢልክዮ፣ ምኽንያቱ ክኸፍሎ እየ ኣይኮንኩን ትብልዮ። ክፍል ኣቢልክዮ ትምለሲ። ካብኡ በሊዕኩም ምስ ወዳእኩም፣ ንዕናይ በለይ ክንከፍሎ ገለ ክብለኪ ድዩ? ተኸፊሉ እዩ። ማዕረ ክንደይ ነብሳ ትኽእል ጓል ምዃንኪ ከዓ ተርእዮ ማለት እዩ። ስማዕ እንዶ ክሕክየካ። ፍቑራት ብሬክ ኣፕ ምስ ገበሩ ሲ፣ ንምንታይ እታ ጓል ይጥዕማ፣ እቲ ወዲ ከዓ ጨንጓዕ ማንቲለ ይመስል? ንምንታይ እቲ ወዲ ዝኸፍኦ? ሃይ ጆና። እቲ ወዲ ማራ ከፍኦ፣ እታ ጓል ከዓ ዝያዳ ትጽብቕ ገለ ብሬክ ኣፕ ምስ ገበረት። ከመይ ብርክኺ ተሰበሪ? እንታይ ማለት እዩ ብሬክ ኣፕ? ዝተፈላለዩ ዘይትብል ትግርኛ። ኮልታፍ። ኣረጊት። ንዓኻ ደኣ ዘይጥዕመኪ ጓል ጥዕመ ተዝነብር። ሳሬት መሲልኩ። ሳሬት ወረ ሳሬት። ከመይ ንስኽን ገለ መለ ማጀ እንገብር፣ ከመይ ዘይ ሆየ ሆየ ዘይንብል፣ ዘይንሙራዕ፣ ጓለ ደይ መዓረ፣ ክልተና ሓደ። ሃይለ፣ ኣብ ቅድሚ ኣምላኽ፣ ማሺና። ማሺና፣ ኖርማል። እስኻ ሓዳር ጌርካ ነጊርካኒ እኮ፣ ሓዳር ጌርና ኢልካኒ። የብልናን ያኸ፣ ሓዳር ብልና ገለ ብልና ያኸ። ኖርማል ንቃተብ ጓለ ደይ መዓረ፣ ሌላ ክረዳእኪ ምስ ግዜ ክትገድፎ። ኖርማል፣ ስኻ ክትመጽእ ትኽእል ኢኺ ንዓዲ እንግሊዝ። ኣነ ንዓዲ ንኣሜሪካ ክመጽእ ኣይክእልን፣ ስኻ ንዓዲ እንግሊዝ ትመጽእ ትኽእል ኢኺ። ሲምፕል ነገር እዩ። ያ? ኖርማል እዩ፣ ኖርማል እዩ ግን፣ ያ። ሃሎ፣ ኣትየ ኣለኹ እስከ ንትኣለ። ናይ ብሓቂ ቁም ነገር ክንዛረብ ስኻ፣ ኣነ እውን ሓሲበዮ ነይረ፣ ግን ሎማዓንቲ ክልተ ሰሙን፣ ሰለስተ ሰሙን ዝገብር ሓደ ወዲ ሒዘ ኣለኹ። ላይክ፣ ዓርኪ ዘይኮ-፣ ዓርኪ እንድዩ፣ ከምዚ ናይ ዓርክነት ጀሚርና ኣለና። እሞ እንታይ ኢላ ዝግበር? ኣበይ ማለት እዩ? እንታይ ኖርማል ንዑፍ ጓለ ደይ መዓረ፣ ሕጂ እንዲ መዓዝ እዩ? ቅድሚ ክልተ መዓልቲ እዮም ጀሚርኩሞ። ተወደአ ነገር ክልተ ሰሙን እንታይ እሞ ኣብ ዓራት ገለ መለ በፂሖም ደይበፃሕኹም? ኣይበፃሕናን፣ በስመ ኣብ። ኸላስ፣ ያ ማን፣ ዳትስ ዋይ እንታይ እሞ ኖርማል እዩ። ጓለ ደይ መዓረ፣ ተረዲእኪ? ሃኪ ትብለ ንዑ ትነጥርዮ። ያ ፋራ። ኖርማል እዩ፣ ሲምፕል ነገር እዩ። ክንደይ ዕድመኻ ሕራይ? ዕድመይ? እወ። ዕድመይ ያ ጀማዓ ጸሓፉላ፣ ፈልጥዮም ኩሎም። ጸሓፉላ፣ ኣይትኣምነኒ ኣነ። 27 ገይረ ኣለኹ። 27? ያ ማን፣ ኣነ 27 ገይረ ኣለኹ። ጸሓፉላ ጋይስ፣ ኩላ ዕድመይ ጸሓፉላ። ጨጉርኻ ይኣምነካ እየ፣ ጨጉርኻ ኣይኮነን። ይኣምነካ እየ፣ ይኣምነካ። ደይ ሓወይ፣ ታንክ ዩ ሶ ያ፣ ብሽምካ ገይሮም ሲ 423,000 ሰብ ርእዩሎም፣ ሰልጠነ ዝብል። ሕጂ ኸኣ እዛ ብኻ ዘይመትካ ትብል ናይ መለይ ስእሊ ዘለዋ ገይሮም ተዋስኦ ድራማ ኣቢላታ ዘላ፣ ኣብዛ ሰልጠነ ትብል ክንደይ ሽሕ ዶላር ረኺቦምላ ኣለዉ። 420,000፣ 423,000 ሲ ኖርማሊ ዝሰርሕዎም ፊልምታት ክንድዚ ሽሕ ሰብ ኣይርእየሎምን እዩ። ሽዑ፣ "ታንክ ዩ ሰልጠነ፣ 400,000 ቪወርስ ተራእዩልና" ክብሉ ከኣ ኣብቲ ታምኔል ገይሮሞ። ያ፣ ይግበአኒ እዩ፣ "ታንክ ዩ ሰልጠነ፣ 400,000 ሰብ ርእዩማ" ኢሎም ሲ እታ ፖስተር ቀይሮማ ማለት እዩ። እወ። ሕጂ ሳላና ክንድዚ ዝኣክል ቪወርስ ረኺብኩም። ታንክ ዩ ክትብሉና ጽቡቕ እዩ፣ ይግበኣና እዩ፣ ዘይግበኣና ዶ ኮይኑ? እንተኾነ ግን ትሕዝቶ ዚሮ ኮይኑ። በቃ እቲ እንታይ ዝበሃል ታምኔል፣ እቲ ፖስተር፣ እቲ ካቨር ጥራይ ኮይኑ። ትሕዝቶ ሲ ካልእ ክትገብሩላ እዩ። ኣጥሚምኩማ፣ ኣጥሚምኩማ፣ ሸቓቕ ጌርኩማ እታ ተዋስኦ። ሕጂ ኸኣ እዛ መለይ ኢሎማ ዘለዉ 500,000 ሰብ ክትርእዮም ይጽበዩ። ዘሎ። ስለዚ ትሕዝቶ ዘይብሉ ምዃኑ ካብቲ ሓለፍቲ ክትመሃር እዩ። ዝጠቅም ኣይኮነን። ዝጠቅም እንተዝኸውን ሽሕን ሚእትን ነይሩ ብዛዕባ ኤርትራ ክዛረብዎ ዝግብኦም እየ ዝዛረበኩም ዘለኹ። ኤኒወይስ፣ ናይ ደቂ ዓድና ነገር ንሱ እዩ። እዚ ሓውና ከዓ ስምዕዎ እስኪ እንታይ ይብል ኣሎ ኣብዚኣ። በቃ ብሓይሊ ከም ንዛረብ ጌርና። ሓስና ናብ ህግደፍ ትወስደና። ሓስና ንህወሓት ሓደ ኮይና። ኣሰና ሕማቕ ትፈድየና። ኣሰና ክብለኪ ዮሃና። ኣሰና፣ ኣሰና። ሓሰና ዝብል ዘሎ ኣሰና ዋላ ክሕዘካ ኣሎ። እስከ ኣብ ሓሰና ዝብል ዘሎ ኣሰና ዘክሩ። ኣሰና። ሓዝኩኺ፣ ሓዝኩኺ፣ ሓዝኩኺ። ወያ ክዝምራ ዝጸናሕኩስ መጺኣ በሉ። ሪኢኹማ ዶ? ንሻዕብያን ንህወሓትን እዩ ዘገልግል ዘለኹ። ኣሕዋት፣ እሞ ሎማዕንቲ ዝነበረና ምድላው ነዚ ይመስል ነይሩ። ካብ ምድላወይ ከም ዝተዘናጋዕኹም፣ ከም ዝሰሓቕኩም ወይ ከዓ ከም ዝተምሃርኩም ተስፋ ይገብር። ኣብ መጨረሻ ከዓ እዚ ምድላው ተተመቺኩም ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።